ሰላም ዝኸበርኩም ተኸታተልቲ መደባት ሲነማ ሰመረ። ሲነማ ሰመረ ንዓኻትኩም ሰማዕትና ንምዝናይን ንምምሃርን ብሓፈሻ ንስኹም ትዓግብሉ መደባት ካብ ምስራሕ ኣይበኩርን እዩ። ንስኻትኩም ድማ ላይክን ሳብስክራይብን ከምኡውን ኮመንት ካብ ምሃብ ኣይትቆጠቡ። ፍትዋት ሰዓብቲ ሲነማ ሰመረ፣ እዛ መደብ ዕላማኣ ሓቀኛ ባህርያትካ ወይ ባህርያትኪ ብምሕባር ከም ናትካ ወይ ከም ናትኪ ባህርያት ንዘለዎ በቲ እትሕብርዎ ናይ ፌስቡክ ይኹን ናይ ጂሜይል ኣድራሻ ንኽትራኸቡ ዝዕላምኡ እዩ። ፍትዋት ሰማዕትና፣ ብመንገዲ እዛ መደብ ክትላለዩ ንእትደልዩ እትህብዎ ባህርያትኩም ኮነ ጠባያትኩም ሓቀኛ ክኸውን ኣለዎ። ናይ ብርዒ ስም ናይ ምጥቃም መሰልኩም ድማ ሕልው ከም ዝኾነ ክንሕብረኩም ንፈቱ። ተስፋ ንገብር ድማ ኩልኹም ከም ናትኩም ዝመሳሰል ባህርያት ዘለዎ ሰብ ረኺብኩም ፍቕርን ሰላምን ዝሰፈኖ ናብራ ክትመርሑ። እሞ ዝኸበርኩም ሰማዕትና፣ ንኹልኹም ኣብዛ መደብ ንእትሳተፉ ብልቢ እናመስገና፣ ኣብዛ መደብና ናይ ክልተ ተኸታተልትና ኢና ናባኻትኩም ከነብል። ሰናይ ምክትታል። ናይ ብርዒ ስመይ ኮኮ ማስተር እዩ። ዕድመይ 29 ኮይኑ ዝነብረሉ ሃገር ድማ ጀርመን እዩ። ባህርያተይ ከላለየክን። ምስ ሰብ ቀልጢፍካ ናይ ምልላይ ባህሪ ኣለኒ። እቲ ዝፈትዎ ካብ ባህርያተይ ድማ ግሉጽ ምዃን፣ ሓሳብካ ብነጻ ምግላጽ። እዋ፣ ወሸለ ሽግርካን ሓጎስካን ተካፍሎ ሰብ ሃሊካ ንገሮ እምበር። እሞ እቲ ዝጸልኦ ድማ ዕላማ ዘይብሉ ህይወት ሒዝካ ምጓዓዝ እዩ። መጻኢኻ ዘይምፍላጥን ግዜ ሃሊካ ከብቅዕ ድማ ግዜኻ ኣብ ዘይከውን ምሕላፍን ካብቶም ዝጸልኦም ባህርያት እየን። በላ ናተይ ካብ ነገርኩኽን ናይታ መጻምድተይ ባህርያት ድማ ክነግረክን። ሰሓቕ ኣበይ ይርከብ? ሰሓቒት ክትኮነለይ ማራ እየ ዝደሊ። ፍሕሽው ገጽ ዘለዋ ኣፍቃሪት ምርካብ ቀሊል ኣይኮነን እሞ፣ ምስዚ ናተይ ባህርያት ዝሰማማዕ ባህሪ ዘለዋ እንተኾይና እሞ ድማ ኣብ ጀርመን እትቕመጥ ተኾነት ኣዝዩ ዝበለጸ፣ ካብኡ ተረፈ ኣብ ኤውሮጳ ተኾነት ድማ ዝበለጸ። በላ በዛ ትስዕብ ኣድራሻ ክትረኽባኒ ትኽእላ ኢኽን። ብናይ ፌስቡክ ኣድራሻይ ተስፋ ኣለም የማነ ኢልክን ተወከሳ። ንዓኹም ንሲነማ ሰመረ ድማ ስለቲ ትገብርዎ ዘለኹም ሓገዝ ከመስግነኩም ይፈቱ ኢልና ኣሎ። ንሕና እውን ኮኮ ማስተር ብልቢ ኢና ነመስግነካ ስለ ተሳትፎኻ። ኣብ ቀጻሊ ህይወትካ ድማ ሰሰናዩ ንምነየልካ። ካብቶም ንመደብኩም ብዕቱብ ብዘይምቁራጽ ዝከታተል እየ። ብፍላይ ከንፈር ሄርሜላ ብሃንቀውታ እየ ዝጽበያ። ወላ መዓልቲ መዓልቲ ተትጽዕንዋ ደስ ምበለኒ። እሞ ስለቲ እዛ መደብ መደብ ንላለ ከፊትኩም ንሕና ንዓና ዝመስላ እዘን ክቡራት የሕዋትና ድማ ንዕአን ዝመስሉ መጻምድቲ ንምርካብ እትገብርዎ ዘለኹም ኣበርክቶ ብልቢ የመስግን ብምባል ዕላሉ ዝፈለመ ናይ ብርዒ ስሙ ቻሮ እዩ። ስለ ምስጋናኻን ኣብ መደባትና ዘለካ ኣድንቖትን ከየመስገናካ ኣይተረፍናን ቻሮ ሓውና። ተስፋ ንገብር ድማ ከምቲ ንስኻ እትደልዮ ባህርያት ዘለዋ ጓል ኣንስተይቲ ረኺብካ ምዉቕን ፍቕሪ ዝዓሰሎን ሓዳር ክትመርሕ። በሉ፣ ኣነ ቻሮ ይበሃል። ዕድመይ 25 እዩ። ሕብረይ ቀይሕ እየ። ክብደተይ ድማ ካብ 65 ክሳብ 70 ኪሎ ይበጽሕ። ቁመተይ 1.78 እዩ። መቸም ከም መንእሰይ ውዑይ ዕድመ ኩሉ ክትፍትኖ እንዲኻ ትደሊ፣ ኣነ ድማ ብኸምኡ ተደፋፊኤ ሽጋራ ክስሕብ ጀሚረ። ግን ብልብኻ ዘይጀመርካዮ ጽቡቕ እዩ። ኣብዚ ግዜ እዚ ኣቋሪጸዮ ኣለኹ። ይመልኣለይ እምበር ካብ ካልእ ወልፍታት ነጻ እየ። ደረጃ ትምህርተይ ኣብ ኤርትራ ታሽዓይ ክፍሊ በጺሐ። እንታይ ይገበር? ኣቋሪጸዮ ናብዚ መጽየ። ኣብዚ ቀጸልኩዎን። ዝነብረሉ ዓዲ ድማ ጀርመን እዩ። ሃይማኖተይ ክርስትያን ኦርቶዶክስ እዩ። ኣብ ዓመት ድማ ሓንቲ ግዜ ቤተ ክርስትያን ይኸይድ። ግን እዛ ትመጸኒ መጻምድተይ ፈታዊት ቤተ ክርስትያን እንተኾይና፣ ጻዕዳ ክዳንና ጌርና ዎክ እንዳገበርና ወላ ሰንበት ሰንበት ክኸይድ ይኽእል እየ። ንእግረ መንገደይ ባህርያተይ ኣላልየክን ኣለኹ። ክቡራት ኣሕዋተይ፣ ፍቕሪ ብዙሕ ግዜ ፈቲነ ፈታቲነ። የግዳስ እንተ ናተይ ባህሪ ቀጢኑ፣ እንተስ ንዓይ ትመስል ስኢነ፣ ፍቕርና ክቕጽል ኣይከኣለን። ወረ ገለ ተተመሰለለይ፣ ዝሓለፈ ዓመት ምስ ሓንቲ ጻዕዳ 8 ወርሒ ዜርና። ኣይገርመክንን? ንሳ እውን ከቲታትኒ። ምዃን ካብ ሓበሻ ዘይሰለጠ ዶ ካብ ጸዓዱ ሰሊጡ? ግዳ ብዙሕ ኣየገድሰንን እዩ። ሕጂ ግን ክቡራት የሕዋተይ፣ ብፍቕሪ ሓዊ ሓዊ ዝጨኑ ሓዳር ይደሊ ኣለኹ። እሞ ብኸፊል ጠባየይ ከላልየክን። ከይገርመክን ጥዑም ሰብ እየ ዝብል ግምት እዩ ዘለኒ። ጀብዓ ኸማን ኣለውኒ፣ ናይ ዕርክነት ደኣ ገይሮማ ከይኮኑ እምበር ብባህረይ ሕጉሳት እዮም። ግን ኣሉታ ዘይብሉ ሰብ ስለ ዘየለ ሓንቲ ጸገም ኣላትኒ። ንሳ ድማ ሓደ ሰብ እቲ ጌጋ ናተይ ዘይኮነ ኸሎ እንተ ጸሊኡኒ እሞ ደሓር ምስ ተረድኦ ይቕሬታ ግበረለይ እንተ ኢሉኒ ብቐሊሉ ይቕሬቶ ኣይቅበልን እየ። እንተ ተኻኢሉ ከመሓይሾ ክፍትን እየ። ወይለይ፣ ከመይ ዝበልኩ ህርኩት ሰራሕተኛ እየ። ኣስታት 2 ዓመት ገይረ ኣለኹ ስራሕ ካብ ዝጅመር። እታ ኣነ ዝደልያ ዘለኹ ጓል ድማ ሕብራ ቀያሕ፣ ልዕሊ ኩሉ ድማ ለባምን ግሉጽነት እትፈቱን እየ ዝደሊ። ኣብ ሓዳር ግሉጽነት እንተልዩ ወላ ነቲ ዝመረረ ሽግር ክስገር ይከኣል እዩ። ዕድሚኣ ካብ 19 ክሳብ 23 እንተኾነ ግርም። ቁመታ ማእከለይቲ፣ ምኽንያቱ ኣነ ነዊሕ ስለ ዝኾንኩ ነዋሕ ዘይኮነት ኣይብልን እየ። ስምዑ እንዶ፣ ክልቴና ነዋሕቲ እንተኾይንና፣ እቲ ንወልዶ ቆልዓ፣ እዋ፣ ክንዲ ምንታይ ክኸውን? ወይለይ፣ ብጉዳይ ድንግልና ኣይግደስን እየ። ምኽንያቱ ዝሓለፍናዮ ኩነታት ስለ ዝዝክር። እታ ናተይ እትመጸኒ ፍቕሪ በይነይ፣ ፍቕሪ ዝፈተነት ትኹን ዘይፈተነት እውን ኣይግድሰንን እዩ። እዚ ስለ ዝኾነ ብሕሉፍ ህይወታ ብዙሕ ኣየሸግራን እየ። ብጉዳይ ትምህርቲ ድማ ጥራይ ትጽሕፍን ተንብብን ትኹን እምበር ካልእ ከም ሻሙ፣ ሃይማኖታ ድማ ከምዚ ናተይ እንተኾነ ጽቡቕ እዩ። እሞ በዛ ናይ ፌስቡክ ኣድራሻይ ቻሩ ዘይሕጋዊ ስደተኛ ኢልክን ክትረኽባኒ ትኽእላ ኢኽን። ንዓኹም ንሲነማ ሰመረ ድማ ስለቲ እትገብርዎ ዘለኹም ኣበርክቶ ከየመስገንኩኹም ክሓልፍ ኣይደልን እየ እሞ የቐንየለይ። ኢልና ኣሎ ቻሩ። ንሕና እውን ቻሩ ሓውና ፍቕርን ሰላምን ዝመልኦ ህይወት ንኸተሕልፍ፣ እታ መጻምድትኻ ድማ ኣብ ቀረባ ጸኒሓ ወሆይ ክትብለካ ተስፋና እዩ። ዝኸበርኩም ተኸታተልቲ መደብ ንላለ፣ ናይ ሎሚ መደብና ኣብዚ ክንዛዝም ኢና። ላይክን ሳብስክራይብን ኣይትረስዑ እናበልና ናይዛ መደብ ተሳተፍቲ ክትኮኑ ድማ ብኽብሪ ንዕድመኩም። እሞ ኣብ ዝቕጽል መደብ ኢና ክንራኸብ። ሰሰናዩ።